Star. Everyone. ወይ ሓወይ፣ ወይ ሓወይ፣ ዝስናማና ገጺ፣ ወይ ሓወይ፣ ወይ ሓወይ፣ ወይ ንሕና እባ ኣይትግጥሞ ኣይተብሎ ሲ በጠልዕ ጓሂኹም ትገብሮ ነዘመነ። ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ሉል ሾው? ንሎሚ እውን ንዓኹም ይበቅዕ ዝበልክዎ መደብ ሒዘልኩም መጺአ ኣለኹ። ናብቲ ፈላሚ መደብ ከብለኩም። ነዚ ቪድዮ ብምዕዛብ ሼር፣ ላይክ፣ ሳብስክራይብ ብምግባር ንዕቤትና ሓገዝቲ ኩኑ። እንታይ እየ ገይረካ? ሰላም ገይረ ክነብርስ ዘይትገድፈኒ ንዓይ? እዚ ቤትና እኮ ናይ ድወይና እዩ። ድላየ ክገብር ከኣ መሰለይ። ኣንታ ሰፈይፈይ ኣይትበለይ፣ ቋሬጣ። ብሓንቲ ወንጭፍ ክልተ ዑፍ ክበሃል እኮ ከምዚ ናትካ እዩ። መሲልካ እንታይ ኣምጺእካ? ቋንጣ። ሕጂ ደሞ ንኽልቴና ብማዕረ ንዝብጻሕና ጸርፊ ድየ ክካሰመካ? ስምዓኒ፣ ሰላም ጌርካ ትነብር ተኾንካ ጽቡቕ፣ ተዘየለ ግን ሓፋለ ብዚንጎ ክሳፍረካ እየ፣ ኮይስ? ሓንቲ መዓልቲ ከይተሰማማዕኹም ትሓልፉ ኣለኹም እዛ ግዜ። ወይ ኣነ ደቂ ሓሻካ ከብደይ በሊዕኩምኒ። ዝተኸሰብና እኮ ይመሲላ። ልምምድ ኢና ንገብር ጸኒሕና። ዶ? እሞ ጽቡቕ ልምምድ። ኣብ ልምምድ ከምዚ ዝነፋዕኩም ደኣ ኣብቲ ናይ ብሓቂ ግጥምስ ክትሕጉሱኒ ኢኹም። ሓደ እግርኽን ኣብ ጉድጓድ ዳኺሉሲ ብኣስ ሰባት ኬፍ በክን። ንሱስ ንዓይ እውን ይገርመኒ እዩ። ግን እንታይ እሞ ክገብር? በቃ ብኽፋት ግብሩ ዶክትሬት ኣቢልክን። ወረ ፕሮፌሰር። ጥቁዓት ምስ በልኩኹም ግን ዋና ገዛ ኮይነ ሕልኩሳት ኢላ ጸሪፋቶም ክበሃል ከኣ ኣይደልን እየ። ካብ ንዓኻትኩም ርሙሳት ምባል ሓራም ሓራም ኢለ ሱቕ ምባል ይሓይሽ። ኣይክሌካን እየ። ታሲልካ ኣሎ። ሰላም ጌርካ ትነብር ተኾይንካ ንበር፣ ተዘየለ ግን። ከመይ ውዒልክን ኣደይ ማና? ከመይ ውዒልካ ምያብሉ? ኣበይ ደኣ ወዓልካ? ሓደ ሓደ ግዜ እባ ተበሪህክን ሰላም በላ። ዋ፣ ሓደ እግርኽን ኣብ ጉድጓድ ዳኺሉሲ እቲ ጽቡቕ ምምናይ ጽቡቕ ምምላስስ ንመዓስ ክኾነክን? ኣየ ዕሽነት፣ ሞት እኮ ናይ መዓልቲ ጉዳይ። መንና ቀልጢፉ ከም ዝለዓልካ ኣምላኽ ጥራሕ እዩ ዝፈልጦ። ቀብሪ እንድየ ውዒለ መጺአ። ምን ደኣ መይቱ? ንማማ ወዲ ሓወቦኣ እንድዩ፣ ግን ዕድመ በሊዑ እዩ። ምሽኪናይ፣ ዕድመ እንተበሊዑስ ደሓን። ክንደይ ከገብር? 71። ሓመድ ብላዕ። ኣታ እዚ ደኣ ኣብቲ ኮፍ ኢሉ ምንባር ዘስተማቕረሉ ድዩ ተኾሊፉ? ኩሉ ሰብ ይኽፍየ እዩ፣ ዕድመ በሊዑ ይብል ነይሩ። ኣንታ ሰብስ ከመይ እዩ ኮይኑ ዘሎ? ንሶም ድዮም ዝኣኽሎን ዘይኣኽሎን ዝምድብሉ? እይ፣ እዚ ደኣ ንእሸይ እንድዩ። ወይ ሓወይ፣ ወይ ሓወይ፣ ወይ ሓወይ፣ ዝስናማና ገጺ፣ ወይ ሓወይ፣ ወይ ሓወይ፣ ወይ ንሕና እባ ኣይትግጥሞ ኣይተብሎ ሲ በጠልዕ ጓሂኹም ትገብሮ ነዘመነ። ኣንታ ወሊዱ ዶ ኸይ? ሸውዓተ ዓይሉ። ወይ፣ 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 ወይ ሓወይ፣ ወይ ሓወይ፣ ወይ ሓወይ፣ ዝንዲ ደኣ ዝብኮዮ፣ ዝንዲ ደኣ ቀርቡ ዝግብኦ፣ ወይ ሓወይ፣ ወይ ሓወይ፣ ወይ ሓወይ፣ ወይ ሓወይ። ወይ ሓወይ፣ ወይ ሓወይ፣ ወይ ሓወይ፣ ወይ ሓወይ፣ ወይ ሓወይ። ዋ፣ ትፈልጦ ዲኽን? ኣንታ ንዑ እንተ ዘይፈለጥኮ፣ እቲ ሸውዓተ ቆልዑ ምዕባይ ከመይ ከም ዝገብረካ ፈልጦ። ወይ ሓወይ፣ ወይ ሓወይ፣ ወይ ሓወይ፣ ወይ ሓወይ። ኣዚ ያቲ ምጅናና ዲኺ? ወይ ደይትገድሚ። ዋ፣ ደይተረክስና። ዋ። ባ። ባ። ሉል፣ ኣንቲ ቆልዓ ንዓኺ እንድየ መን ሃሪሙኪ? ኣንቲ መን ሃሪሙኪ እንድየ ዝብለኪ ዘለኹ? ወይ ዝልሕጹጽ! ኣንታ ልሕሉሕ! እግሩ ከይኣተወ ሰብ ከጋፍዕ ጀሚሩ? መዓኑ? ኣንታ መዓንዱ ንዓኻ እንዲ? ኢደይ ማና። እንታይ ኮንካ እዛ ቆልዓ ሃሪምካያ? ኣብ ኣፍ ደገ ኮይና መንከሽከሽ እንዳቐጥቀጠት ድቃስ ከሊኣትኒ። እሞ ዘይትሰማምዑ? ከመይ ክንሰማማዕ? ኣደቅስኒ ኢለያ ምስማዕ ኣብያትኒ። በል ስማዕ፣ ንስኻ በቲ ንምዕራብ ዘሎ ትድቅስ፣ ንሳ ኸኣ ኩሉ እቲ ንምምራቕ ዘበለ ናታ ግዝኣት እዩ። ዘይከውን። ንዒ እሞ ሉል ጓለይ፣ ንዒ፣ ንዒ እዛ ጓለይ፣ ሕዝዮ ጡጥኪ፣ ሕዝዮ፣ ሕዝዮ። ኣብዚኣ ኾንኪ ድላይኪ ጌርኪ ድስቲ ቀጥቅጢ። ቧ፣ ጉዳይ ዘይከ። ኣንታ ዋላ ተተዓበስ። ዋ፣ መን ዶ ኣብ ዘይቦታኻ መጺኻ ስማዕ ኢሉካ እዩ? ኣነ ሌባ። ኤርምያስ? ኣደይ ማና፣ ከመይ ሓዲርክን? ኣምላኽ ይመስገን። ናይ ደሓን ደኣ ሎምሲ ጥዑይ መሊስካ? ደሓን እየ ኣደይ ማና፣ ደሓን እየ። ኤርምያስ፣ እንታይ ዘጋጠመ ኣሎ ድዩ? እንታይ እሞ፣ ንእሽተይ ሽግር ኣጋጢሙኒ ኮይኑ እየ ኣደይ ማና። ኣይተረድአንን። እንታይ እዩ ተረኺቡ ዘሎ? እወ ኣደይ ማና፣ ሓትነይ ተጸሊእዋ። ቁሩብ ሰልዲ ክተለቅሓኒ ቁሩብ። ኣይንእን ሓትነኻ ደኣ። መስቀላ! መስቀላ! ዘለዋ ኢዳ ቆሪጻ። ዋ፣ እሞ መስቀላ ደኣ ክልቲኤን ደቂ ዓዲ ኣሜሪካ ዶ ኣይኮነን ዘለዋ? እወ፣ ዓዲ ኣሜሪካ እንድየን ዘለዋ፣ ግን ኣይሕግዛኣን እየን። ብኻ ከማን ዘይተወልዳ፣ ብኻ ዘይተወልዳ። እስከ፣ ኣንታ እዛ መስቀላ ቀደም ኣይመተትን ድያ? ስጋዕ ትመውት እንድዮም ድሕግዝዋ ነይሮም፣ ብድሕሪኡ እኳ እዮም ጠሊሞማ። ንሳ ኸኣ ንዓይ ጥራይ ትርኢ፣ ሰበብ የላ። እሞ እንዳ ኤርምያስ ወደይ፣ ንዝመተት ደኣ እንታይ ክገብረላ እዩ ገንዘብ? ኣነ እሱ እንዲ ገሪምኒ፣ ስስዕቲ ኮይና እምበር፣ ሞይታስ እንታይ ሰልዲ ክገብረላ? ኣነ ከምኡ መዓስ ዘይበልኩ ኮይነ ግን፣ ኣለና እሞ። ተጻዊትና ኣቢሉ። ኢታ፣ ደሓን ዲኻ ንግሆ ምድሪ? ከሰሚዐ መጺአ። እንታይ እንዳበልካ? ተሓምየን ኣለኽን። ኣነሲ ሰብ ረኺበስ ንዓኻ ዘኪረ ክሓሚ? ብወረ ወረ ኩሉ በጻሕኒ ኣሎ። ኣፍክን ክትሕዛለይ ኢለ። እንታይ ተፈራርሐኒ? ኣንጭዋ ደገስ ነንጭዋ ገዛ ተውጽኣ ድዩ ዝተባህለ? ኣንጭዋ ተኾንኩ ንስኽን ፍለጣ፣ ኣነ ግን ሰብ እየ። እንታይ ኢለ እየ ክሓምየካ? ብዙሕ እዩ፣ ግን ብኹድኑ ተጠንቀቓ እብለክን ኣለኹ። እሞ እንታይ ኢለ እየ ክሓምየካ እስኪ ጫፍ ኣትሕዘኒ? ዘይሰርሖ ስራሕ የብሉን። ብዙሕ ገንዘብ ኣለዎ። ኣዋልድ ሃነን እየን ዝብላሉ፣ ገለ እንዳልክን ትኽልማ ኣለኻ። ኣንታ ደላዩ፣ እዚ ደኣ መኣስ ተሓምያን ኣለኽን ኮይኑ ዝበሃል? እንታይ ደኣ? ትሕስዋ ኣለኽን እዩ ዝበሃል። ክንደይ ክትመርጽ ወደይ? ተላይ ውጻእ። ባዕ! ውጻእ! ውጻእ! ዋይ፣ ፍሊጥ ገይረሉ ኮይነ ኢና ዝጸውዔካ እምበር እንታይ። ስማዕ እንዶ፣ እንታይ ኾንካ ትምህርትስ ኣብ ሻብዓይ ክፍሊ ገዲፍካዮ? ኣብ ግዜና ክሳብ ሻብዓይ ክፍሊ ጥራይ ነይሩ። ቡዋእ፣ በጃኻ እስከ ኣይትሓሱ። ሰሌ ዝዓርክኻ ዶክተር እንድዩ። ኩሉ ግዜ ኸኣ ምሳኻ ከም ዝመሃር ነበረ እዩ ዝነግረና። እሱ ናይ ንግሆ እዩ ነይሩ፣ ኣነ ኸኣ ናይ ምሸት ነይረ። እሞኸ? ናይ ምሸት ክሳብ ሻብዓይ ክፍሊ እዩ ነይሩ። እንታይ ኾንኪ? እዛ ምኽኒትካስ ኣስሒቓትኒ። ሓቂ ዶ ጓለይ ክነግረኪ? ኣብ ቀዳማይ ክፍሊ ከለና ናይ ትግርኛና መምህርና እንታይ ክትኮኑ ትደልዩ ይብለና ነይሩ። እሞኸ? ሰሌ ዓርከይ ዶክተር ክኾን ኢሉ ዶክተር ኮይኑ። ራህዋ ጓል ሰፈረይ መምህር ክኾን ኢላ መምህር ኮይና። ንስኻኸ? ኣነ ኸኣ ተጻዋታይ ኩዕሶ እግሪ ክኸውን እየ ደሊ ኢለ። እሞ ንስኻ ኩዕሶ ዶ ትጻወት ኢኻ? ዶክተርን ኢንጂነር ስለ ዘይኮንኩሲ ትምህርቲ ኣቋሪጸ። እዋይ፣ ሕራይ እስከ ትምህርቲ ኣቋሪጽካዮ፣ እንታይ ኾንካ ግን ኩዕሶ እግሪ ዘይትጻወት? ኣበየነይቲ ጋንታ ኢሉ ይሓተተኒ። ንሰሌ ዶ ዶክተር ክኸውን እየ ምስ በሎ ኣበየነይቲ ሕክምና ኢልዎ እዩ? ተስኢልኪ እስከ ምጸጽ ኣይትበሊ። ደይ ከተወድአካ። ባዕ! ስምዒ እንዶ፣ መዓንዱ ንምንታይ ትምህርቲ ብሻብዓይ ክፍሊ ኣቋሪጽዎ ዝብል ዕዮ ገዛ ድዮም ሂቦሞ? ባዕ! ንእስነት፣ ንእስነት ዕዳ ዘይምለስ እንደሞ ኾነ። ኣደይ ማና፣ ብንእሽትኽን ከለኽስ ከመይ ነይርኪ? ኣየወ፣ ህጂ ኮይኑ እንካ ረኣየኒ። እዞም ኩሎም ኣጓብዝ ኣብ ዓዲ ዘለዉ ይኹኑ ኣብ ጎደቦ ሃነን እዮም ዝብሉለይ ነይሮም። ማና እያ ማና ጓል ዓንዶም፣ ንኹሎም ኣጉባዝ እምበር ሃነን ኣቢላቶም እንዳተባህለ ፈቐዶ መርዓታት እዩ ዝድረፈለይ ነይሩ። ማራ ኢኺ ጽብቕቲ ነይርኪ ማለት እኮ እዩ። እንታይ እሞ፣ ጽቡቕ ጽቡቕ ኣይረክብን እዩ። ሓለንጋይ ከኣ ሓለንጋይ ኣይረክብን እዩ። ክገርመኪ፣ ካብዞም ኩሎም ኣጓብዝ ሃነን ኢሎምለይ ዝበልኩኺ፣ ንሓደ ኣይ ካብ መልክዑ፣ ኣይ ካብ ቁመቱ፣ ቆጽሊ ውዲቑልኪ ዶ ሰንዲውልኪ ኢሎም ንኡ እዮም ኣርዕዮምኒ። ብፍቕሪ ኢልኩም ግን ተመሪዕኹም ማለት ድዩ? ኣይ፣ እንትልል ጓለይ፣ ኣብቲ ግዜና ከምኡ ዘይነበረ። ዋ፣ ፍቕሪ ድዩ ዘይነበረ? ፍቕሪ ደኣ እንታይ ኮይኑ ዘይነብር? እዞም ኩሎም ሃነን ኢሎም ለይ ዝበልኩ ጓብዚ ኣፍቂሮም ንደይኮኑን። እሞ እንታይ እዩ ዘይነበረ? ኣንቲ ልል ጓለይ፣ ምስ ተፍቅሮ ምንባር እዩ ዘይነበረ። ሄሉል ጓለይ። ምስላ ዝምላእ ተዋሂብናስ ሓግዛኒ። ዋ፣ ዝኽእሎ ግበሮ እምበሪ ይሕግዘኪ። ሕራይ ጽቡቕ እዛ ጓለይ። ላምሲ ብኢዳ ዝቐርባ ዳሽ። ብእግራ ትሓክኽ። ትኽስ ድሙ። ትኽስ ድሙ። ትኽስ ድሙ ደኣ ከይተደረረ ሓድር። ኣፍንጫ ተተሃርመትሲ። ዋይ፣ ኣንቲ ሉሉ ጓለይ፣ ኣፍንጫ እንተተሃርመት ደኣ ትሓዊ፣ ዓይኒ ትተሃረም እምበር። እ? ኢሂ፣ ይምልሰልኪ ዶ ኣለኹ? እወ፣ መሊስክያ። ዋ፣ ኢሂ ሉል ጓለይ። ኣደይ ማና። ሉል፣ ሉል ጓለይ፣ ጸሚኪ ድዩ ንዕስከይ? ንዒ በዚኣ ኮፍ በል እዛ ጓለይ። እንታይ ደኣ ጸሚኪ ድዩ? ኖ፣ ኖ፣ ክሓተኪ እንድየ ደልየ። እንታይ ደኣ ክትሓትኒ ደሊኺ? ሓደ ሰብ ከይሞተስ ክሳብ ክንደይ ክገብር ይኽእል? ዕድመ ማለት እየ። ከምዚ ጨርቂ ረጒድን ረቂቕን ኢልካ ትፈልዮ? ካብ ሰብ ናብ ሰብ ከኣ ፈላለ እዩ። እሞ እቲ ዝነውሐ ዕድመ ዝገበረ ክንደይ በቃ ክንደይ ክገብር ይኽእል? ዋ፣ ቀደም እዩ፣ ቀደም ዘመን ኣያ ባህታ 140 ገይሩ ይበሃል። ሃ? 140 ገይሩ? ዋ፣ ከይሞተስ 140 ገይሩ? ኣይፋሉ፣ እተን ፍርቀን ከይመተ ጸንሓለን እየን። ዋ፣ እተን ፍርቀን ከኣ ምስ መተ በሃል። እንታይ ፈሊጥና ኢልክና? ሉል፣ ኣቲ ሉል፣ ሉል። ኣንቲ ሉል ጓለይ፣ ጉዳም እኳ እዩ። እዚ ዝውረ ዘሎ ሰሚዕክዮ ዶ? እንታይ እዩ ተባሂሉ? ኣይሰማዕኩዎን። ከን ፈጺምኪ ሰማዕክዮ? ኣይሰማዕኩዎን። ኤይ፣ ኣንቲ ሉል ጓለይ፣ ኣነ ንስኽንሲ መዋዕልቲ፣ ኢሂን ሚሂን መባህልቲ ኢና። ዋ፣ ንዓይ ዲኺ ክትሓብእለይ ደሊኺ? ዋ፣ ኣቲ ደይማና እሞ እንታይ እየ ክሓብአልክን? ዋ፣ ተዝሰምዖ ነይረስ እንታይ እሞ ክሓብአልክን? ኣይሰማዕኩዎን ግን። በሊ ደሓን፣ ደሓን እስኪ፣ ምሽባዕሲ እንታይ ማለት እዩ? ዋ! ተዘይተጋጌስ ምጥናስ ማለት እዩ። እህ፣ እሞ ሓቀይ እየ። እንታይ እዩ ሓቅኽን? እቲ ምዕንዱሲ ብቴሌፎን እንዳደወለ፣ ኤርምያሲ ዶና ሸቢዕኹም ስማዕክዎ፣ ኣነ ኸኣ ናብ ሓደ ዝፈልጥ ቆልዓ ከይደ ተርጒመዮ። ከምኣ ኢሉኒ። እንታይ ግድኺ? ኤርምያስስ ኣጥኒሱ ኣሎ። የጥንስ ከም ግዚኡ። ምን ትብሉ ጓለይ? ካብዚ ዝውለዱ ቆልዑስ እንታይ ክበስሉ እዮም? ኤርምያስ እኮ ርብዒ ሰብ እዩ። ይኹን፣ ይኹን፣ ደሓን ይኹን። ደሓር ከኣ ደቂቕ ደቂቕ ኣይወልድን እዩ፣ ሕማቕ ሕማቕ ኣይወልድን እዩ። ንነብስኽን ሕማቕ ተዛሪባ ኢልክን እምበር። ኣይ፣ ንዒ! እምበኣር ንስኺ ኸኣ ቀስ ብቐስ ክትደፍርኒ ጀሚርኪ። ደይ ባዕልኽን ዝጸዋዕክናኒ። ጽንሒ ኣንቲ ግናይ ጥርሙስ። ብቐደሙ፣ ሓፍቲ እርምያስ ደኣ እንታይ ክትጥዒ? ሓፍቲ ሰባርሲ ነቓዕ ድዮም ዝበሉ? ተጋጊኽን ኣለኺ። ዓርኪ ሰባር ነቓዕ እዩ ዝበሃል። እሞ ከምኡ ኢሉ ክነብር። በሊ ባህ ይበልኪ ቀይረዮ ኣለኹ። ወይ ጉድ። ደሓን ዲኻ ናይ ሕማም? ምሳኻትኩም ደሓን ዶ ኣሎይ? ኣሞይ መዓረይሲ ብኣኹም ክትድፈር? ኣታ ወረገ መነ መን እብልኹም ንስኹም? መን ኢኻ ንስኻ ንባዕልኻ? ኣነ ዶ? በል ሓዝ። ማና ጊላይ ኣድሓኖም፣ ንዓይ ንጎንፈሎም ስብሃቱ ኣድሓኖም፣ ቁመን ኣሞያ። ዋታ ክንደዲኡ ዘረብኡ ክተርር እዩ፣ ዘይከምቲ ገጹ። ብዝኾነ ናብ ጉዳየይ ክኣቱ። ኣታ ሓወይ፣ ንሕና እኮ ንዓኻ ኣይንግጥመካን ኢና። ኣንታ እንታይ እዩ ዝብል ዘሎ? ኣንታ ንሕና ንዓኻስ ኣይንፈልጠካን ኢና እብለካ ኣሎ ናይ ሕማመይ። ሕጂ ትፈልጠኒ? ደሓር ከኣ ምስ ኣሞይ ዘለኒ ዝምድና ሓቢረካ እየ መስለኒ። ኣታ ኣሞይ መዓረይሲ ብናትኩም ረበሻን ጫውጫውን ኣብ ዘይ ዕድሚኣ ምንኣስ ኣደይ እንከላስ ምዕባይ ኣደይ ክትመስል። ሕራይ። ስምዑ፣ ክሳብ ሕጂ ሰብ የብላን ኢልኩም ኣብዛ ርእሲያ ቸይ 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 እንዲኹም ኢልኩም፣ ሕጂ ግን ሰብ ከም ዘለዋ ከርእየኩም ኢለ እየ መጺአ። ከመይ ኣስናንካ ደርቀማ። ኣይሰማዕካን እየ ዘለኹ ዝዓርከይ። ስምዒ እስኪ፣ መሰየናይ ኢኺ? ምስዚ ቀጢን ዲኺ ዋላ ምስዚ ኣዝዩ ዝቐጠነ? ምስዚ ቀጢን እየ። ይርእየኩም እንድየ ዘለኹ። ነሞይ ኣጸሊልኩምሲ ንዓይ ከኣ ጨርቀይ ከተደርብዩኒ እንድዩ መደብኩም። ክንረአ ኢና። ብዝኾነ ናብ ጉዳየይ ክኣቱ። ኣታ ዳኺልካ እንዲኻ ውዒልካ? ስቕ ኢልካ ክኣቱ ክትብል ግዜ ኣዕሪብካ። ስምዑ፣ ካብ ጽባሕ ንግሆ ኣብዛ ሽንቲ ቤት ልዕሊ ክልተ ግዜ ዝተመላለሰ ክኸፍል ምዃኑ ፍለጡ። እንታይ ማለትካ ይኸፍል ማለት? ኣሞኻ እንድያ ንመዓልቲ ሓሙሽተ ግዜ ትመላለስ ዘላ። ትሽን፣ ትሽን ከም ምሻና፣ ከም ምምላሳ። ዋ፣ ምስ ኣሞይ ክጠማመት። ዋ፣ ወረገ ከም ምውጣጥ ኣብለካ ኣለኹ። ዋ፣ ኣታ ቤን ነጢብና። ጥዑይ ዲኻ? ኣንታ ወዲ ሓዋ ነደይ ማና ዶ ኸውን ከመይ ገይሩ ክጥዒ? ኣታ ንስኹም ከኣ ስኢልኩም ኣይዳፈሮ። ዋ፣ ንኽልቴኹም ሓዊሱ ፍርቂ ሰብ ከይሰርሐኩም። እስከ ስም፣ ኣታ ናይ ሕማም ይስምዓኒ። ጉዳይ ሽንቲ እኮ ከም ዘወዓለካ ኢኻ ትውዕል። ኣይፈልጥን እየ። ሕጊ ሕጊ ኣብለኩም ኣለኹ። ደሓር ከኣ ከም ኣሕዋት ክመኽረኩም እሞ ስምዑ እስኪ። ልዕሊ ሓንቲ ግዜ ንመዓልትስ እንታይ ክዓብሰልኩም እዩ? ደሓር ከኣ ንስኹምሲ ዓቢርኩም ኢኹም ዘለኹም። እንታይ ኮነኩም እዩ? ሕራይ ካልእኸ? ደቂ ደቂ ኣወዳት ይኹን ኣዋልድ ሒዝካ ምምጻእ ከኣ ኣይፍቀድን እዩ። ዋ፣ ኣታ ሓወይ ስምዓኒ እስከ። ስቕ ኢልና ተሰማዕናካስ ስቕ ኢልካ ትቕጽል? መዕጸዊ የብልካን እንድዩ። ከም ደስ ዝበለኒ። ገዛ እንዳ ኣሞይሲ ከም ካሕ ዝበል ወረቀት ቻይ ቻይ ክብል እያ። ሕራይ ኣዝማድ ወይ ቤተሰብ ተኾይኖምከ? ጽቡቕ ሕቶ። ንህለካ ከምዚ ዓይነት ሕቶ ሕተቱ። ኣዝማድ ወይ ቤተሰብ ተኾይኖም፣ እንታይ ኢኻ ትገብር መሲልካ? ክልተ ጉርዲ ስእሊ ወይ ድጋፍ ናይ ምምሕዳር ተምጽእ ወይ ከኣ መሰኻክር ጌርና ናብዚ ካንሸሎ ነእትዎ። ኣሃ፣ ንዕና ኣነ ነግር ኣለኹ፣ ነግር ኣለኹ። ግርም። ተሓሳሚ ጓሳሲ ምስሑ ዝበልካያ ድራር ዝጸንሖ። ዋይ። ኣታ፣ በዘይ ሽኮር ትሰትይታ። ጥሙያት። ሓደ ግዜ ሓደ ሰብኣይ ዳስ ዳስ እናኣተወ መርዓ ተኾይኑ ሳዕሲዑ ገለመለ ይወጽእ። ሓዘን ተኾይኑ ኸኣ በኽዩ ገለ እዩ ዝወጽእ። ከምኡ እናበለ በቃ ነብሲ እዩ ዝፈቅድ ነይሩ። ሓደ መዓልቲ ኣብቲ ከባቢ እንዳኸደ እንከሎስ ኣብ ሓደ ከባቢ ዳስ ተሰሪሑ ርእዩ። ሽዑ ንሓደ ቆልዓ ኣብኡ ዝሓልፍ ነበረ። "ዝወደይ፣ እዚ ዳስ ደኣ እንታይ እዩ?" ገለ ኢልዎ። "ሓዘን እዩ" ኢልዎ። "ሰበይቲ ድየን ሞይተን ዋላ ሰብኣይ?" "ዋይ፣ ኣይፈለጥኩን ኣቦይ" ገለ ኢልዎ ገዲፍዎ ከይዱ። "ደሓን፣ ደሓን" ገለ ኢሉ እትው ኢሉ፣ "ኣቦየ መዓረ፣ ኣቦየ መዓረ" ኢሉ ይበኪ። ኣብኡ እዚ ኣጋጣሚ ዝሞታ ኸኣ ሰበይቲ እየን ነይረን። ዳስ ተጋግዩ ኣሎ ገለ ኢሎም ሓደ ወዲ ቅርብ ኢሉ፣ "ሓወቦይ፣ ኣብ ሰበይቲ እየን ሞይተን፣ ተጋጊኻ ኣለኻ ዳስ መስለኒ" ገለ ኢሉ። ኣታ ፈሊጠ ኣለኹ፣ ኣታ ፈሊጠ ኣለኹ። ንሰን ግን ክንዲ 10 ሰብኣይ እየን ነይረን ንዓይ ወይ ኣነ ኢሉ በኽዩ ይብለኩም። ንሎም መዓልቲ ዝበልክዎ መደብ ኣብዚ ወዲኤ ኣለኹ። ነዚ ቪድዮ ብምዕዛብ ሼር፣ ላይክ፣ ሳብስክራይብ ምግባር ንዕቤትና ሓገዝቲ።